ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሻውዓይቲ መድረኽ ዙር ፈረንሳ ሒዝና መጺና ኣለና። ሰናይ ምክትታል። ተቓደምቲ ዙር ፈረንሳ 2023 ድሕሪ እተን ኣብ ሓምሸይትን ሻድሸይትን መዓልቲ ዝሓኹረን ተረርቲ ዓቐበታት ዘለወን መድረኻት ዓርቢ 7 ሓምለ ኣብ ሻውዓይቲ መድረኽ ኣብ ሰጣሕ ጎልጎል እዮም ውድድሮም ክዓሙ። እዛ ሻውዓይቲ መዓልቲ ካብ ሞንተ ዴ ማርሳን ተበጊሳ ኣብ ቦርዶ ተዛዘም ናይ 169.9 ኪሎ ሜተር ትሽፍን መድረኽ እያ። በዚ ኸኣ ተቓደምቲ ካብ ፒርንስ ርሒቖም ናብ ቦርዶ ብምቕናዕ ኣብታ ከተማ ብቕጽበታዊ ውድድር ክዛዝሙ እዮም። እዛ ናይ ሻውዓይቲ መዓልቲ መድረኽ መዛዘሚት ቦታ ኮይና ዘላ ከተማ ቦርዶ ኣብ 2010 ማርክ ካቫንዲሽ ምስ ተዓወተላ ን13 ዓመታት ዝኾነ መድረኽ ኣየአንገደትን ጸኒሓ። ዓርቢ 7 ሓምለ ግና መዛዘሚት እታ ዝጸፍሐት ወይ ፍላተስት መድረኽ ናይ ዙር ክትከውን ክኢላ ኣላ። ብሓፈሻ ተቓደምቲ እዛ መድረኽ ካብ ሞንቴ ዴ ማርሳን ምስ ተበገሱ ኣብ ኣስታት 87 ኪሎ ሜተር ናይ ኢንተርሚድየት ቅጽበታዊ ውድድር ከካይዱ እዮም። ኪንዮ እዛ ቦታ ድማ እዛ መድረኽ ብዘይካ ኣብ ከባቢ 130 ኪሎ ሜተር ዘላ ንእሽተይ ዓቐብ ሙሉእ ብሙሉእ ናይ ሰጣሕ ጎልጎል እያ ክትበሃል ትኽእል። ተቓደምቲ ኣብ ኣስታት 130 ኪሎ ሜተር ምስ በጽሑ ግና ስማዊት ዓቐብ ማለት ኣርባዕተ ካታጎሪ ትዕየር ናይ 1.2 ኪሎ ሜተር ኣብ ማእከላይ ምዕባለ ናይ 4.3 ሚእታዊት መጠን ምንቅዕራር ዘለዎ ዓቐብ ክትጽበዮም እያ። ይኹን እምበር እዛ ዓቐብ ብዝኾነ ይኹን መለክዒ ነቶም ኣብ ዝሓለፋ ክልተ መዓልታት ተረርቲ እምባታት ክሓኹሩ ዝቐነዩ ተቓደምቲ ዓቐብ ኣይክትኮኖምን እያ። እዚ ማለት እዛ መዓልቲ ከምተን ረቡዕን ሓሙስን ዝነበራ ክልተ ናይ ዓቐብ መድረኻት ብዘይምዃና ብኣጋኡ ናይ ምምላቕ ፈተነ ክረኣየላ ዘለዎ ተኽእሎ ዝወሓደ እዩ፣ ኣይከጋጥምን እዩ ማለት ግን ኣይኮነን። ዘይከምቲ ናይ ዓቐብ መድረኻት ዝበዝሑ ተቓደምቲ ፋሕፋሕ ኢሎም ዝኣትዉ ዝነበሩ፣ እዛ መድረኽ ግና ተቓደምቲ ብእኩብ ኣብ ኣጋ መዛዘሚ ብምብጻሕ ብቕጽበታዊ ውድድር ክዛዝሙ ልዑል ትጽቢት ተገይሩሎም ኣሎ፣ ከም ናይ ሳልሰይትን ራብዐይትን መድረኽ ማለት እዩ። ብዘይካዚ እዛ መድረኽ ነቶም ኣብ ልዑል ኣኽራናት ብጫ ማልያ ንምውዳይ ብልዑል ዓቐን ክሃልኩ ዝቐነዩ ተቓደምቲ ብተዛማዲ ናይ ዕረፍቲ ግዜ ክትኮኖም ከም ትኽእል ክግለጽ እንከሎ፣ ብመንጽሩ ነቶም ኣብዘን ክልተ መዓልታት ኣዝዮም ተፈንቲቶም ክኣትዉ ዝቐነዩ ናይ ቅጽበታዊ ውድድር ተቓደምቲ ዳግማይ ናብ ፖድዮም ክትመልሶም ትጽቢት ኣሎ። ብሓፈሻ ነዛ መዓልቲ ብዙሕ ክትንተን ዘኽእል ነገር ከም ዘይብላ ሒዛቶ ዘላ ቅርጺ መሬት መልሲ እዩ። እዚ ማለት ዘይከምተን ናይ ዓቐብ መድረኻት ዝተፈላለየ መጠን ምንቅዕራር ዘለዎም ኪሎ ሜተራት ዝውንና ዓቐብ ስለ ዘይብላ፣ ኣብዛ ዓቐብ ከምዚ ከጋጥም እዩ፣ ተቓደምቲ እዚ እንተዘይገይሮም ከምዚ ከጋጥሞም ኢልካ ብሰፊሕ ክትገልጾ ዝኽእል ከም ዘይኮነ ብዙሓት ተንተንቲ ይሰማምዑ። እቲ እንኮ ክትገልጾ እትኽእል ኣብዛ ሰጣሕ ጎልጎል ዝኾነት መድረኽ ተቓደምቲ ንሓያል ንፋስ ናይ ምቅላዕ ተኽእሎ ስለ ዘለዎም እዩ። እዚ እናኾነ ግና ናይ ምምላቕ ፈተነ ይኹን ካልእ ሲናርዮ ከጋጥም ኣይክእልን እዩ ማለት ኣይኮነን። እንታይ ደኣ ከምተን ዝሓለፋ ክልተ መድረኻት ክኸውን ትጽቢት ስለ ዘይብሉ እዩ። ኣብዛ መድረኽ ከምቲ ቅድም ኢሉ ዝተገልጸ እቶም ናይ ሽኳ ተቓደምቲ ዝለዓለ ሸፈነ ክረኽቡ እዮም። ኣካቲሉ ንሳልሰይትን ራብዐይትን ናይ ሰጣሕ ጎልጎል መድረኻት ተዓወተለን ጃስፐር ፊሊፕሰን ብቐዳምነት ዝጥቀስ እዩ። ኣባል ኣልፒንስ ዝኾነት ቤልጂማዊ ጃስፐር ፊሊፕሰን ኣብተን መድረኻት ኣብ ቅጽበታዊ ውድድር ዘይትንከፍ ተቓዳማይ ምንባሩ ዝዝከር ኮይኑ፣ ኣብዛ መዓልቲ ሳልሰይቲ ናይ መድረኽ ዓወት ከመዝግብ ትጽቢት ይግበረሉ። ብዓቢኡ ኣብዚ ሕጂ እዋን ኣብዚ ውድድር ዝበለጸ መሪሕነት ዘለዎ ሰብ ወኒኑ ብምህላዉ፣ ማለት ሊድ ኣውት ዝገብሮ ሆላንዳዊ ማቲው ቫንደርፖል ሒዙ ብምህላዉ፣ ከምኡውን ንኽዕወት ሙሉእ ብሙሉእ ብተወፋይነት እትሰርሕ ጋንታ ስለ ዘላቶ ንኽዕወት ልዑል ግምት ዘይወሃቦ ኣይኮነን፣ እኳ ደኣ ዓቢ ግምት። እዚ ናይ ቅጽበታዊ ውድድር ተቓዳማይ ኣብዘን ዝሓለፋ ክልተ ናይ ዓቐብ መድረኻት ብተኸታታሊ 137ን 133ን ብምእታው እዩ ውድድሩ ዛዚሙ። እዚ ይኹን እምበር በዛ ናይ ሎሚ መድረኽ ኣቢሉ ነቲ ብ150 ነጥቢ ዝመርሖ ዘሎ ውድድር ቀጠልያ ማልያ ተወሳኺ ነጥቢ ክውስኸሉ ትጽቢት ተገይሩሉ ኣሎ። ኣብ ሓምሸይትን ሻድሸይትን መድረኻት ብዘርኣዮ ናይ ቃልሲ መንፈስ ብተኸታታሊ እቲ ዝበለጸ ተቓላሳይ ተቓዳማይ ዝብል ክብሪ ዝረኸበ ዎት ቫን ኣርት እውን ኣብዛ መድረኽ ካብቶም ግምት ዝወሃቦም እዩ። እዚ ቤልጂማዊ ወዲ 28 ዓመት ምኩር ተቓዳማይ ኣብ ካልኣይቲ መድረኽ ብቪክቶር ላቫይ ተሳዒሩ ንስክላ ዕዉት ካብ ምዃን ተገቲኡ ምንባሩ ዝዝከር። ምናልባት ግን ኣብዘን ዝሓለፋ ክልተ ናይ ዓቐብ መድረኻት ብልዑል ዓቐን ካብ ዝሃለኹ ተቓደምቲ ብምዃኑ ኣብ ሻውዐይቲ መድረኽ ክግዳዕ ይኽእል እዩ ዝብሉ ወገናት እውን ኣለዉ። ቫን ኣርት ብፍላይ ኣብ ሻድሸይቲ መድረኽ ኣብ ዓቐብ ቱርማላንት ነቶም ምስኡ ሃዲሞም ነበሩ ክስሕብ፣ ካብኡ ሓሊፉ ኸኣ ድሒሩ ንወዲ ጋንትኡ ቪንጌጋር ናብ ቅድሚት ንምምጻእ ልዑል ዓቐን ጸዓት ኣፍሲሱ እዩ። በዚ ድማ እዩ ኣብዛ ናይ ሰጣሕ ጎልጎል መድረኽ ከይጉዳእ ተሰጊኡ ዘሎ። ጃምቦ ቪዝማ ኣብዚ እዋን ብጋንታ ደረጃ መራሒት እዚ ውድድር ክትከውን ዘኽኣልዋ ቀንዲ ምኽንያት እንተሃልዩ ኸኣ ሓደ ተራ ቫን ኣርት እዩ። ብዘይካዚ ማርክ ካቫንዲሽ፣ ካሌብ ኢዋን፣ ሳይሞን ያትስ፣ ኣዳም ያትስ ካልኦት ነጥቢ ኣዋሂሎም ዘለውን ክዕወቱ ትጽቢት ተገይሩሎም ዘለውን ተቓደምቲ ብዙሓት እዮም። ኤርትራዊ ኣባል ኢንተርማይስ ሰርኪስ ዋንቲ ዝኾነ ቢንያም ግርማይ ከኣ እዚ ናይ ሻውዓይቲ መድረኽ ቅርጺ መሬት ሳምዖ ከም ምዃኑ መጠን ካብቶም ናይ መድረኽ ዓወት ከመዝግቡ ዝኽእሉ ተቓደምቲ ተባሂሉ ተጠቒሱ ኣሎ። ብሓፈሻ ኣብ ቅጽበታዊ ውድድር ስፔሻሊስት ዝኾኑ ተቓደምቲ ትጽቢት ዝግበረሎም እዩ። እዚ ከምዚ ኢሉ እንከሎ፣ ከምቲ ቅድም ኢሉ ዝተገልጸ፣ ካቫንዲሽ ቅድሚ 13 ዓመታት ኣብዛ ከተማ ናይ መድረኽ ዓወት ኣመዝጊቡ ነይሩ እዩ። እዚ ብሪጣንያዊ ኣባል ክለብ ኣስታና ዝኾነ ተቓዳማይ ኣብዚ ናይ ሎሚ ዓመት ውድድር ሓንቲ መድረኽ ብምዕዋት ንመበል 35 ግዜኡ ናይ መድረኽ ዓወት ዙር ፈረንሳ ዘመዝገበ ተቓዳማይ ተባሂሉ ክብረ ወሰን ክጭብጥ ኣንቂሉ ምስ ምምጽኡ ገለ ታሪኽ ክሰርሕ ይግመት። እሞ ኸ ደኣ ማርክ ካቫንዲሽ ኣብዛ ከተማ ታሪኽ ብምስራሕ ሓጎስ ንምግላጽ ብርጭቆ ዋይን ይሰቲ ዶ ኸውን? እቲ ሕቶ እታ ከተማን እቲ መዓልትን ክምልሶ እዩ። ማዕረ ማዕረ እዞም ተቓደምቲ ከኣ ብጫ ማልያ ሒዙ ዘሎ ዴንማርካዊ ጆናስ ቪንገጋርድ ቀንዲ መቐናቕንቱ ታደጅ ፖጋቻርን ካሜራ እዚ ውድድር ብቐጻሊ ዘቐልቅልዎም እየን። ንምዝኻር ኣብ ሻድሸይቲ መድረኽ ቅድመ ትዕዝብቲ ክንህብ እንከለና ኣከታቲሉ ኣብ 2020ን 2021 ሻምፒዮን እዚ ውድድር ዝነበረ ኣባል UAE ኢማራት ዝኾነ ፖጋቻ ኣብታ መድረኽ እንተኺሉ ነቶም ኣብ ሓምሸይቲ መድረኽ ፍልይ ዘንጸፍሉ ተቓዳማይ ብፍላይ እቶም ክዕወቱ ይኽእሉ እዮም ተባሂሎም ዘለዉ ኣውስትራልያዊ ጃይ ሂንድሊን ዴንማርካዊ ጆናስ ቪንገጋርድ ፍልይ ከጽብብ ካብኡ ሓሊፉ ከኣ ምስ ደቂ ጋንቱ UAE ኢማራት ብምዃን ነታ ካብ ወዲ ጋንቱ ኣዳም የትስ ዝተመንጠለት ብጫ ማልያ ክመልስ ትጽቢት ተገይሩሉ ነይሩ። ይኹን እምበር ኣብታ መድረኽ ማለት ኣብ ሻድሸይቲ መዓልቲ ዘለሓጥ እንተኢሉ እቲ ፍልይ ከኣ እንተወሲኹ ምናልባት ኣብ ስዑብ መድረኻት ፍልይ ከጽብብ ክኸብዶ ካብኡ ሓሊፉ እውን ኣብ ዘይክእለሉ ደረጃ ክበጽሕ ይኽእል እዩ ተባሂሉ ነይሩ። ይኹን እምበር እዚ ስሎቬንያዊ ብሉጽ ተቓዳማይ ኣብታ መድረኽ ኣብ ዓቐብ ካውትረስ ብቪንገጋርድ እንከሎ ብዝገበሮ መጥቃዕቲ ብዘይተቓጻ ብምእታው ብቪንገጋርድ ተነጺፉሉ ዝነበረ ናይ 53 ካልኢት ፍልይ ናብ 25 ኣጽቢብዎ ኣሎ። እንተ ንመራሒ ኮይኑ ዝኣተወ ጃይ ሂንድሊ ግና ወላ እኳ ብ1 ደቂቕን 47 ካልኢትን በሊጽዎ እንተነበረ ተገምጢሉ ብ1 ደቂቕን 9 ካልኢትን ፍልይ ኣንጺፉሉ ኣሎ። በዚ ድማ ነቲ ዝተገብረሉ ትጽቢት መሊሱ ኣብዚ እዋን ሓደ ካብቶም ንኽዕወቱ ኣብ ቅድሚት ተሰሪዖም ዘለዉ ተቓደምቲ እዚ መድረኽ ኮይኑ ኣሎ። ዛጊት ኣብ ዝሓለፋ ሽዱሽተ መድረኻት ኣብተን ማልያታት ዘለዉ መራሕቲ ተቓደምቲ ኣዘኻኺርና ትሕዝቶና ክንዛዝም። ኣብ ብጫ ማልያ ናይ ዝሓለፈ ዓመት ሻምፒዮን እዚ ውድድር ዝኾነ ዴንማርካዊ ጆናስ ቪንገጋርድ ብ26 ሰዓት 10 ደቂቕን 44 ካልኢትን ንጃይ ሂንድሊ ገምጢሉ ኣብ ቅድሚት ክስራዕ እንከሎ፣ ፖጋቻ ብ25 ካልኢት ተፈንቲቱ ይስዕቦ። ኣብዚ ከይተጠቐሰ ክሓልፍ ዘይብሉ ጃምቦ ቪዝማ ብጫ ማልያ ብመንገዲ ቪንገጋርድ ሒዛታ ምስ ምህላዋ ኣብዚ መድረኽ ንኽትዕቅባ ብዙሕ ክትሰርሕ እያ። ብፍላይ ካብ ፖጋቻን ደቂ ጋንቱ UAE ኢማራትን ዝመጽኣ መጥቃዕቲ ክተምክኖ ክትቅሰብ እያ። UAE ኢማራትስ ክሳብ ሓምሸይቲ መድረኽ ንብጫ ማልያ ብመንገዲ ኣዳም የትስ ሒዛታ ምንባራ ዝፍለጥ ኮይኑ፣ ኣብታ መድረኽ ግና ብምምጣላ ዳግማይ ንምምላሳ ካብተን ንጃምቦ ቪዝማ ድቃስ ዘኽእላ ክለባት ሓንቲ እያ። ኣብ ናይ ነጥቢ ውድድር ምስ ንምለስ ዝተቐየረ ነገር የለን። ጃስፐር ፊሊፕስ ብ150 ክመርሕ እንከሎ፣ ቢኒ ብ34 ነጥቢ ናብ መበል 15 ደረጃ ኣንቆልቂሉ ኣሎ። እቲ ኣብ ውድድር ኣንበሳ ዓቐብ ግና ኣባል EF ኤዱኬሽን ዝኾነ ኔልሰን ፓውለስ ኣብ ሻድሸይቲ መድረኽ ብዝኸሰቦ 18 ነጥቢ 36 ነጥቢ ክወሃሉ ብምኽኣሉ ነቲ 28 ነጥቢ ሒዙ ኣብ ቅድሚት ዝጸንሐ ፌሊክስ ጋል ገምጢሉ ኣብ ቅድሚት ኣሎ። ኣብ ናይ መንእሰያት ውድድር ግና ፖጋቻር መትሓዚ የብሉን። ድሕሪኡ ንዘሎ ካርሎስ ሮድሪገዝ ብ3 ደቂቕን 5 ካልኢትን በሊጹ ኣብ ቅድሚት ኣሎ። ሕጂ እውን ጽቡቕ ዕድል ንቢንያም ግርማይ። ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ንኹሉ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።